ስምዒ እንዶ ንስኺ። እንታይ ትገብሪ መጺኻ ሕጂ? ከም ሰበይቲ ዶ ፈኪርኪ ኸይድኪ? ኣታ ሕጂ ከማን ተበሪህኒ ዝመጻእኩ ይመስለካ። ግን ዘጋጢሙ ዘሎ ጉዳይ ቀሊል ስለ ዘይኮነ፣ ተዘራሪብናን መኺርናን ኣብ መዕለቢ ነብጽሓዮ እየ ክብለካ ደልየ። እዋይ፣ ሕሩይ ትረኽቦ። ውይ፣ ሕሩይ ትረኽቦ እባ ኣይትበል፣ ሕሩይ ትገብሮ በል። ሕሩይ ክፉእ መጋብር። ጻዊትካለይ እባ ንሓንቲ ሰዓት ኢልካ። ትዲ፣ በሰሮ፣ ሓንቲ ሰዓት ከኣ ትብሊ ከይሓፈርኪ፣ ግዜይ ከመይ ከም ትጥቀመሉ እሞ ኣይተረዳእክን ማለት ድዩ? ግደፎ እሞ ዝሃለውለውካ። ሕጂ እንታይ ንግበር? ዝግበር ደኣ ነጊረኪ። እንታይ? ስምዒ ድየ? ሰዶ? ኖ፣ ኖ፣ ፍጮ ክሳብ ዘውጽእ ተጸበዮ። ግደፍ እባ እዛ ፍቕርና ሓዊ ተእትወላ። ፍቕርና? ጽቡቕ እየ ማይ ድርብርበላ ዘለኹ። ሕጂ ክሰዶ ዲኻ ደሊኻ? ኦ፣ ኤልሳ፣ እዛ ዘረባ ነሕጽራ። ሻሕ ኣበልክዮ ግርም። ኣየለን፣ ኣነ ኣይፈልጥን እየ። ምሽ፣ ዘይብነብሱ ዕድለይ እዩ። ግዳ፣ ሓደ ነገር ዘይትሓባበረኒ። እንታይ? ናብ ሓደ ቦታ ምሳይ ክትኸይድ። ክብረት ይሃበለይ። እንዳ ፖሊስ። ኣብኡ ተበጺሐ ደኣ ስድራይ ፈሊጦም ማለት እኮ እዩ። እዚ ኩሉ ዝገብሮ ዘለኹ እኮ ስድራይ ንኸይፈልጡ እዩ። እምበር ቀሊል እዩ። ጽቡቕ እኮ ኢኻ ሓሲብክሞ። ጽቡቕ ሓሲብኪ። እዚ ኩሉ ኣምሂሮም፣ ኣዕብዮም፣ ኣብዚ ብጻሕ ክትበጽሒ ኢሎም እዮም። ኣብ ጓሂ ክሸምዮም ጽቡቕ ኣይኮነን። እዚኣ ዝገበርክያ ጽቡቕ ኢኻ ሓሲብኪ። ሰሚዐካ። ጽቡቕ ምዕዶ። ንዓናይ ጥራይ። ሕራይ ንዓናይ። ኣሚነኪ እየ ዘለኹ፣ ተረዲእኪ ኣሎ ምሽ? ተረዲእኒ። ኣሚነልኪ ማለት ኣይኮነን። ውይ፣ ኣታ ሕራይ ንዓናይ እንዶ። ኣበይ ኮደብደብ ትብላታ? እዚ ትሪኦ ዘለኻ ሰብኣይ ኣቶ በራኺ ይበሃል። ናይ ሕንቆ መምህር እዩ። ኣብዚ ዓውዲ እዚ ኸኣ ን30 ዓመታት ዝኣክል ሰሪሑ ኣሎ። ብሩኽ መዓልቲ ውዕለና፣ ቅልስ መዓልቲ እዩ። እንታይ መዓልቲ እዩ? እዚ ጥንሲ ደኣ ናብ ጽላለ ድሂብልኪ ከይከውን? ሕንቆ፣ ጥንሲ፣ እንታይ ኣራኺብዎ? ልክዕ ኣለኻ። ዘራኽብ የብሉን። ግን ሰብኣይ ንዓይ ኣጽ። ንዓ፣ ንዓ ግጠም። ሕልኮ ደኣ እሞ ንዓይ ደይትኽእለኒ። ንዓ፣ ንዓ፣ ንዓ። ንዓ። በዓል ሕንቆ። ንዓ ክቦኺ። ኣነ ንመናይ። ኣብ ሰዓታ እንዲኺ ደኣ ረኺብክኒ። ኤልሳ ሓፍተይ፣ ዘይንረዳዳእ። ማለት እዞም ሰብኣይ ጽቡቕ ኣይኮነን። 30 ዓመት ከምዚ ስራሕ ክሰርሑ ንዓኺ ከዕብዩ ኢሎም እዮም። ሕንቆ ክሰርሑ ከለዉ ሰብ ክሓንቁ ኢሎም ፈትዮም ኣይኮኑን። ንዓኺ ከዕብዩ ኢሉ ጥራይ እዮም። ስለዚ ዘይንረዳዳእ። ኣነ ማለት እሶም ክጉህዩ እዮም፣ እዚ ኩሉ ምሂሮም ኣብዚ ብጻሕ እዚ ክበጽሑ ኢሎም እዮም እምበር ብኻልእ ኣይኮኑን። ኣጋጣሚ ዝፈጠሮ ከኣ እስኺ ጠኒስኪ። ሕጂ ንረዳዳእ። ወይለከ ራ፣ ዋ፣ ህድእ በል። እንታይ ኢኻ ትዛረብ ዘለኻ? በቃ እወ፣ እንታይ ድየ ክብል ደልየ? ኡፍ፣ ውግኣት ከማን ጀሚርና። እንታይ ክብል ደልየ መስለኪ? ኣነ እዞም ኣቦኺ ካብ ዝጉህዩ፣ ክጉህዩ ጽቡቕ ድዩ ኣይጽቡቕን እዩ? እሶም ካብ ዝጉህዩ ሕጂ ኣነ ዝፈልጦ ክኢላ ኣሎ ዘይነስቡ። ዋ፣ ኣንታ ኣይትሓፍርን ዲኻ? ብሰንኪ ዝገበርናዮስ ህይወተይ ንህይወት ዝዕሸል ናብ ሓደጋ ክተእትዎ? ናብ ልምዳውያን ኣይኮንኩን። ናብዞም ልምዳውያን ናብኦም ኣይኮንኩን። ክኢላ ይብለኪ ኣለኹ። ደሓር ካብ 2 ወርሒ ንታሕቲ እኮ ጥንሲ ክንጽል ብሕክምና እኮ ፍቑድ እኮ። ርግጸኛ ዲኻ? ርግጸኛ ይብለኪ እንድየ ዘለኹ። ኣይትጨነቕ እሞ፣ ኣይትጨነቕ እስኪ። ሕጂ ነቦኺ ጠኒሰ ኣለኹ ተልኪ እንታይ ይብለኪ? ዋ፣ ኣብ 30 ድዩ ብ40 ክመታትረኒ? ውይ፣ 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 ተመቲርኪ ከይተምትርና በጃኺ ነስድዶ። ሹር ዲኺ ናይ 2 ወርሒ እዩ? እወ፣ እቲ ሓኪምሲ ከምኡ ኢሉኒ። እስደድ እዩ። ካብ 2 ወርሒ ንላዕሊ ወላ ክረምቲ እዮም ዘይሰዱልካ። በጃኺ ንዕለይ። በጃኺ። ኩሉ ግዜ ብዘይተጸበኻዮ ነገር፣ ኣብ ዘይተጸበኻዮ ቦታ፣ ኣብ ዘይተጸበኻዮ እዋን ኣብ ከጓንፉኻ ናይ ግድን እዩ። ግን ክትጭነቐሎም የብልካን። ክትጭነቐሎም የብልካን። ምኽንያቱ እቲ መፍትሒኡ ኣብ ኢድካ፣ ኣብ ኢድካ እዩ። እምበር ሓዘንን ሓጎስን ቁዘማን ፈንጠዝያን መናብርትና ምዃኑ መን ዶ ይፈልጥ? ዋ፣ ደሓን ክስታይ ግበር። እንታይ በዓል? መምጽኢና መቸም ተረዲእካ ኣላ፣ ሓቂ እንዲ። እወ፣ ኣበይን መዓስን ብኸመይ ከም ንገብሮ እቲ ኣገባብ። ታህዋኽ፣ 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 ታህዋኽ። ተሃዊኽኩም ጌርኩሞ ናባይ መጺኹም እንከለኹም ንዓይ ከኣ ተሃዊኽኩም ኣብ ገለ ክተእትዉኒ? ዝሓተኩም ሕቶ ኣሎ። እሞ ርግእ በል። እንታይ ደኣ ኮንካ ሓፍኩፍ ትብል? ክንምልሰልካ ፍቓደኛታት ኢና ንሕና። ጽቡቕ። መዓስ ኣጓኒ? ናይ ሎሚ 2 ወርሒ ይኸውን። ኣበይ ቦታ? ድርፎ። እ? ድርፎ፣ ድርፎ። ኣብቲ መንገዲ ባቡር። ኢንተረስቲንግ፣ ኢንተረስቲንግ። ኦኬ፣ ጽቡቕ። ቅድሜኹም ባቡር ሓሊፋ ነይራ ኣይነበረን? ኣውቶቡስ ቁጽሪ 13 እምበር ሓሊፋ ነይራ። ትሓርቕ ኣለኻ፣ ትሓርቕ ኣለኻ። ሕቶ ኣይትጽላእ፣ ምሕልፊ ምሕልፊ መልሲ እንተሊካ ሕቶ ኣይትጽላእ። ሰዓት ክንደይ ኣቢሉ ኾን? ናይ ኣጋ ምሸት ኣቢሉ ኾን። ጽቡቕ። እስኪ ሓፍ በሊ። ሓፍ በሊ። ጎልኣ ክንደይ ይኸውን ስፍሓቱ? እ? ስፍሓቱ ናይ ጎልኣስ ክንደይ ይኸውን? 250 ሜትሮ ኳድሮ። ሓደ ናይ እስካብሎ ገዛስ እኹል ይኸውን እዩ ማለት እዩ። ጥንሲ ክንደይ ወሲድልኪ? ሰዓት፣ 2 ሰዓት? ዋ፣ ኣታ ጎብየ ድየ ኣነ? ወዘተ ካሪእ ትገብር? ኣሕሪቓቶ ርዝሓቶ። ደሓን ጽቡቕ። እሞ ጽባሕ ሰዓት 6 ንራኸብ እሞ እታ ጉዳይ ጣዕጣዕ ንብላ። ጣዕጣዕ? ዋ፣ እንታይ ጣዕጣዑ? ንሕና እኮ እቲ ኣገባብ ክትነግረና ኢና መጺና። ኦኬ፣ ጽቡቕ። እንታይ ጸገም ኣሎ? መጀመርታ ሊትሮ ቡርጋ፣ ሊትሮ ቡርጋ ክትሰትይ። ሊትሮ? ኣበይ ክትእትዎ? ኣበይ ክትእትዎ? ዶስ ኣብ ከብዳ ዒላ ፈጢርካ ነቲ ቆልዓ ኣስጊድካ ቢቕ ቢቕ ኣቢልካ ክትቀትሎ እዩ መደብካ። ይከኣል እዩ፣ ይከኣል እዩ፣ ይከኣል እዩ። ግን ኣነ ከምኡ ይገብር። እንታይ ደኣ? ብድሕሪኡ ሊትሮ ቡርጋ ምስ ሰተኺ፣ ሊትሮ ቡርጋ ምስ ሰተይት፣ ክልተ ማንካ ጣውላ ቀይሕ ሽጉርቲ፣ ክልተ ማንካ ጣውላ ጻዕዳ ሽጉርቲ፣ ክልተ ማንካ ጣውላ በርሰሜሎ ቀጥቂጥና ከም ትበልዕዮ ንገብር። ተዓየለይ እንዲኻ ደለኻ እስኻ ደኣ። እሞ ባልደንጓኻ ጥሒንካ ሃባ እሞ ሓደ ኣባሉ ሕልበት ይኹን ኣብ ከብዲ። ይከኣል እዩ፣ ይከኣል እዩ። ኣነ ግን ከምኡ ኣይገብርን እዩ። ኣንቲ እዚ ሰራሕ ጸብሒ ድዩ ዋላ ሰዳዲ ጥንሲ? ዋ ስቕ ዲኺ ትብሊ ስቕ? ኣንቲ ስቕ እንደ በል። እዛ ጉዳይ ኣበይ ከም ትበጽሕ ክሰምዓ ደለየ። እስከ ቀጽል። በቃ ፓስታ ተወዲኣ እታ ጉዳይ። ብድሕሪኡ እቲ ጥሑን ሳሙና። ዋ፣ ንስኻ ትብል ዘለኻ ጅንስ እዩ ዘሎ ኣብ ከብዳ ምሽ? የቐንየለይ ዝሓወይ። የቐንየለይ። ነነ፣ ንስኻ ይትረፍ ጥንሲ ኩርምቲ ትሰድድ። እ? ኩርምቲ ትሰድድን ኣብለኒ። ነነ። እሞ እንታይ ኢና ክንገብር? ክንወልዶ። ክንወልዶ ኢና። ዋ፣ ጉዳይ ሕንቆ ከም ኣብ ግምት ኣእቲኻዮ ዲኻ? ትንዕላይ እንዶ። ንዕላይ ሕንቆ ከይኮን። ኣረካ። ረኸባካ። እሞ እዛ ጉዳይ ናብ ምንታይ ወዲቓ? ኣብ ጉድጓድ ከውድቐካ እያ፣ ምሽ ኣበያ ወዲቓ ከርእየካ እየ። ሕጽር ብዝበለ ከየንዋሕኻ መምጺኻ ክትነግረኒ ትኽእል ዶ? ኣይሓሰብክዎ፣ ከምኡ እኮ ኣይሓሰብክዎ ኣነ። ኣጋጣሚ ዝተፈጥረ ነገር እዩ። ከምኡስ ኣይገመትክዎን ከማን ክገርመኩም። እንታይ እዮም ዝብልዎ እዞም ኣቦታት? ዘይሓሰብካዮ ኣታ ተተፍትፍ ኣለኻ። ኣነ ዝሓተትኩኻ መምጺኻ እንታይ እዩ ኢለካ። ኣቦታት ዝበልዎ ዶ ኣንስቲ ዳሓመ ዶ ኢልካ ከተጽመኒ ይኮንኩን ሓቲተካ ኣነ። እንታይ ድያ ኮይነ? እንታይ ድያ ኮይነ እንታ? ትነግረኒ፣ ትነግረኒ። በይን ከም ንጅምሮ እኳ ይጠፍእና፣ ወስወስ እኮ ኢልና። ሚስ ኮል እየ ተቐሊበ ኣቦይ በራኺ። መን ቆሊበካ? ጓልኩ። እሞ እንታይ ትራንስፈር ክንገብረልካ? ኣይፋሉን፣ ኣነ ምዃነይ እቲ ሰብ ክነግረኩምን ክላለየኩምን ኢለ እየ መፅየ። ኣሃ፣ ሕጂ ተረዲኤካ። ከምቲ ሓንቲ ኢኻ ኖ ተቖሊብካ። ወግዲ ኣይሓሰብኮን ኣነ ፈጺመ እየ ዘይሓሰብኮ ከምኡ። ምሽ ዶ? በዓል ንስኻ ካልእ ትሓስቡ። ኣታ ካብ ስሬኻ ኣውጺኻ ካብ ምሻን ናብ ካልእ መን ሕለፍ ኢሉኩም? ወጠምጠም፣ ወጠምጠም ይበይ በራኺ። እሞ ኣይፈለጥካንን። ኣነ ኸኣ ንወጠማት እንታይ ከም ትገብሮም ኣይፈለጥካንን ዘለኻ። ስድራ ኣለውኻ? ዋ፣ ግድን እምበር ኣቱም ኣቦይ በራኺ፣ ስኢለ ደኣ እሞ። በዓል ንስኻ እንታይ ዶ ግድሰኩም እዩ? ብዘይ ስድራ ናብዛ ዓለም መጺኹም ትኾኑ። እዚ ብሽፍን ድፍን ድሕለፍ ነገር ኣይኮነን። ስድራኻ ናብዚ ገዛ እዚ ይምጹ። ንጓለይ ጉባኣ ገብሩላ ኣየለን። እዚ ሕንቆ ንኸምዚ እዋን ክኾነኒ ኢለ እየ ተላሚደዮ ክትፈልጥ። ደሓን ኣይትሕረቑ እሞ ንስኹም። ኣይትሕረቑ። ኣታ ብጓለይ መጺኻኒ እምበር ንዓኻ ሓንቲ ደቂቕ ከማን ደይምወሰደትለይ ጅማት ካልእ ጢዝ መበልኩኻ። እሞ ሕጂ ካባይ እንታይ እዩ ዝድለ? ጽቡቕ። ካባኻ ዝድለ ዶ? እወ። ሰለስተ ቃጣ ፊኖ፣ ወርሓዊ ዱልዱል በጊዕ፣ እወ። ኣብ ሰሙን ሓንቲ ኣብስንቲ ጠስሚ ኣብዛ ገዛ። ዋ፣ ኣይበዝሐን? ደም ብዝሒ ተሓዝካ። ኣታ፣ እዚ ጉዳይ እዚ በዚ ዝውዳእ ከይመስለካ። ፍልፍላይ መቐመጫኻ ረኺበ ጢስ ከይብለካ። ውጻእ፣ ውጻእ ይብለካ ኣሎ። ውጻእ። ደሓን ኣይትሕረቑ ሓሞይ። ሃ? ሓሞይ? ሓሞት ከስትየካ ሓሞት። ውጻእ ይብለካ። ደሓን፣ ደይ ሰብኣይ ጓልኩም ኢኹም ቀጥ። ዋ! ኣታ ከለዓለለ ኢለ። ውጻእ ይብለካ ኣሎ። ዋ! ውጻእ! ርገበሉ እንዶ ደይ ወጻልኩም። ውጻእ! ርገበሉ ክወጻልኩም። ንጉፍ። እንዲድኒ እንታ። ሕጂ ዶ ፊንጣሕ ኢልካ? ቀደም ግን ጠራዕራዕ ኢኻ ትብል ነይርካ። ከምኡ እንዲ ትማቤ በራኽ ጥስ እኮ መጀመርታ ቅልውልው እኳ እዩ ዝብል። ይሓማምሰካ እኳ እዩ። ነናፊርኩም ከም ኣመር ኣብ ልዕሊአን ክትሓኹሩ ከለኹም ግን ቅልውልው ኣይብለኩም እዩ። በዓል ጤና ሚና። ደሓን፣ እንቋዕ እሞ ኣብ ከምዚ ተበጽሐ። እንቋዕ ኣብ ከምዚ ተበጽሐ። ጓል ሓሪሳ። ጓል ተንኻኸ፣ ጓል ብሩር ትመስል። ዋ። ናትካ እኳ በይናቶ፣ ናይ ኣዲኣ ቅምጥ ኢላ ወሲዳ። ናይ ድላያ ትውሰድ፣ ናይ ድላያ ትውሰድ። ጓለይ ከመይ ገይረ ይዕቢ ኸዓ ይዕቢ። ውሉድ ንውላድ እንዲኻ ዝበሃል ኣብ ባዕልኻ ቆልዓስ ቆልዓ ከተዕቢ። ስማዕ፣ ተጠንቀቕ። ከምዛ ንጓለይ ዝሓኾርካያ ኣብ ካልኦት ኣምሲለ፣ ዋ፣ ኣምሲለ። ያሳኸላትኒ፣ ዋ፣ ኣደ ሓዳረይ፣ በዓልቲ ቤተይ፣ ጓለይ፣ ኣደ ጓለይ፣ ዋ። እስኪ ጥቃዕ። ስጋ ጓለይ። በስመ ኣብ በል መንፈስ ቅዱስ። ኣታ ታወንካ ማሕላ ጀሚርካ ኣላ። እዛ ማሕላ ድገማ እሞ ጅማትካ ፈልየ ጢዝ ከብለካ እየ። ዋ፣ ኣንቱም ኣቦይ በራኺ ጢዝ ጥራይ ኢኹም ትፈልጡ። ብተግባር በል ከርእየካ እየ ብተግባር። ዋ፣ ሓንዲታ ዝወዲ። መን እንታ? መን ኢኻ እታ? ውላድና ዶ ተስዕምና? አ? ውላድና! ውላድና ስዕመና! ያ በጃ ውላድና ስዕምና! ወይ፣ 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 ኣብ ሰዓታ ዶ ረኺበታ? ደበያ ዓለም ኣይኮነን ድዩ? አ? ደበያ ዓለም። ውፃእ! ውፃእ!